ሌሎኦም ብፌስቡክ ነይሩ ብዙሕ ናይ ዝተፈላለየ ኣርእስትታት እንዳልዓሉ ወጃ ይብሉ ብመልክዓን ብዕላላን ስለተመሰጠ ንኸፍቅራ ግዘ ኣይወሰደሉን በዚ ዝተበገሰ ካብ ሓፈሻዊ ዕላላት ዝያዳ ኣብ ፍቕሪ ድሂቡ ከዕልላን መጻኢ ሓሳባን መደባታን ኩሉ ስለ ዝሓተታ ኩሉ ኩነታታ ምስኡ ከም ትኸይድ ተስማዕምዐ ክምርዖውን ክሳብ ዕለተ ሞቶም ብሓደ ክነብሩን ብኣምላኽ ቃል ተኣታተው እንተኾነ ሃንደበት ካብ ገጻት ፌስቡክ ስለተሰወረት ብጣዕሚ ተሻቐለ ብዙሕ ፀሓፈላ ብመሰንጀር እውን ደወለላ እንተኾነ መልሲ ዝበሃል ግን ኣይረኸበን በዚ ድማ ፌስቡክ ክጸልእን ክበሳጮን ጀመረ ድሕሪ ብዙሕ ግን ድሃይ ገበረት እሞ ኣቐይምዋ እንተኾይኑ ኣጥቢቑ ሓተታ ንሳ ግና ሓደጋ ከም ዘጋጠማን ካብ ሞት ንእስለ ከም ዘምለጠትን ሓበረቶ ንሱ ድማ እንኳ ደኣ ተቐየምክኒ ኾንክ እምበር ድሓን ሕጂ ጉዳይ መጻኢና ተረዳዲእና ናብ መርዓ ንበጽሐሉ ባይታ ክነጣጥሐለና በላ ንሳ ግና ፍጹም መርዓ ከም ዘይትደሊ እዚ ድማ ንኣኻ ጸሊኤ ዘይኮንኩስ ኣነ ንኣኻ ዝበቅዕ ሰባይ ኮንኩን ክትብል ሓበረቶ ብዙሕ ግዜ ከረዳእን ከተባብዓን ጀመረ ንሳ ድማ እቲ ዘጋጠመ ሓደጋ ከቢድ ባርዕ ሓዊ ምንባሩን ኣካላታ ብምሉኡ ቆርቦታን ከም ዝተበላሸወ ሓበረቶ በዚ ምኽንያት ድማ ንኡኡ ትኸውን ካሊእ መልክዐኛ ጉርዞ ደልዩ ክምርኦ ሓበረቶ ንሱ ድማ እስኪ ብዝፈጠረኪ ኢለ ሓንቲ ሕቶ ክሓተኪ ሙሉእ ኣካላት ክዘርኢ ብኣዝዩ ሓፂር ስረ ጌርኪ እስኪ ስእልኺ ክትሰድለይ ሕጂ ክጽበየኪ የበላ ንሳ ድማ ካብ ጸሊኣትን እያ ትኾን ኢሉ ከይሓስብ እሞ መንታን ቀቢጹ ካሊኡ ከናድብ ማል ኩሉ ኣካላታ ቆርቦታ ዝተቐላለጠ ስእላ ሰዲዳትሉ ንሱ ድማ ከም ዝኽብል ጽሓፈላ ራሂለይ ክሓፍርን ነብሱ ክንዕቕን ዝግብኦ ሰብ እንተሎ ኣነ እየ ሕጂ ንእሽተን ሓወይ መልክዕኽን ምስልኽን ክሓቶ ጸኒሐ ብሓቂ ድማ ከቢድ ሓደጋ ከም ዝኾነ ክርዳእ ክኢለ ኣለኹ በላ ወዮ ደኣ ሓቢአክ እምበር ኣነ እውን ኣይነስውር እየ ስለዚ ራሂለይ በዛ ሓቢአክ ዝጸናሕኹ ጉዳይ ኣይትቀየምኒ ከምዚ ኢለ ከለኹ ክተፍቅርንን ክትምርዓውንን ፈቓደኛ እንተኾይንኪ ልቦናኽን ንጹረት ተሓሳስባኽን እምበር ሕብሪ ቆርቦትክን ቅርፂ ኣካላትክን ንኣይ ዝኣብሰለይ ነገር የለን በላ እሞ በዚ ቁሩብ ተጽናዕኒዓ ሕራይ ተቋጺርና ንራኸብ በለቶ ኣይደንጎይን ኩሉ ምድላው ጌሮም ተመርዐው እንተኾነ ካብቲ ዝዓበይሉ ዓብዪ ከተማ ተሰዊሮም ኣብ ርሕቕ ዝበለ ቦታ ኸይዶም ኣብኡ ክነብሩ ወሰኑ ከም ድሌቶም ድማ ፈጸሙ ፍጹም ዋሕ ዘበለ ሓዳር ድማ መስረቱ ንሳ ዓይኒ ኾይና ናብ ዝደለዮ መሪሓ እንዳወሰደት ፍጹም ዝተደላደለ ህይወት መስረቱ ኣይደንጎይን ድማ ኣብ 5 ኣብ 10 ዓመቶም ክልተ ቆልዑ ወለዱ ድሕሪ 12 ዓመቶም ግና ንሳ ብኸቢድ ሓመመት ድሕረይ እንታይ ክኾኑ እዮም ብኸመይከ ህይወቶም ክመርሑ እዮም ኢላ እንዳተሸገረት ካብቲ ዝበለቶ ኣይወፀትን ብዙሕ ተቐንዝያ ሞተት ልክዕ ዝሞተትሉ መዓልቲ እቲ ዓይነ ስውር ሰብኣያ ክርኢ ዓይኑ ቋሒሉ ክመላለስ ጀመረ ኩሉ ሰብ እውን ተገረመ ኩሉ ሓዘንተኛ ከመይ እዚ ነገር ብምዋል ክውከሶ ጀመረ ንሱ ድማ ኩነታቱ ከብረህርህ ኢዱ ጠቃዕ ብምባል ብድግ ኢሉ ከም ዝበለ
ፍጹም አይነ ስውር ኣይኮንኩን ነይረ እዚ ኩሉ 12 ዓመት ሙሉ እቲ ዝተሸማረረን ዝተጨማደደን ገጸይ ይሪአሎ ኢላ ከይተስተማስልን ከይተሓፍርን ብኡ ድማ ርእሰ ተኣማንነት ከይተጥፍአን እያ ዕውር ኮይነ ዝቐረብክዋ መንታን ዝፈልጡኒ መዓስ ዓዊሩ ጥዑይ ዶ ይነበረን ከይብሉን ኢለ እያ ቅድሚ 12 ዓመት ካብ ቤተሰበይ ካብ ዝዓበ ኩሉ ናብ ዝመፄ ምስ ኣሓዳር ክምስርት ዝመረፅኩ ክብል ሓበሮም ብሓቂ ድማ ሓቀኛ ፍቕሪ ኣብ ኣካላዊ ጽባቐ ዘይኮነስ ውሽጣዊ ጽባቐ እዩ ዝርኢ ምኽንያቱ ሓቀኛ ፍቕሪ ስለ ዝኾነ ሓቀኛ ፍቕሪ ብዓይነ ስጋ ዘይኮነስ ብልቢ እዩ ዝርኢ ተርጓሚ ኣርሞን ወዲ ቢሮ ተራኺት ማግዳ ገብረ ሚካኤል ነዚ ቻናል እንድሕር ደኣ ፈቲኹሞ ሳብስክራይብ ገርዎ